بزعبا ኢየሱስ ጥራይ ስበኽ ቤተክርስቲያና ነትምሮ ነገረ ቅዱሳን ንምቋም ብዛዕባ ነገረ ቅዱሳን ክላዓልን ከሎ ንዕላማ ኢየሱስ ክርስቶስ ዳንበር ንዕላማ ተን ቅዱሳን ኣይኮነን ካፍቲ ዝገበረላ ዓብይ ነገር ዝተለዓለ ወለዶ ኩላትና ድማ ብጽእት ክንብል አይና ኩሉ እንገብሮ ንዕላማ ኢየሱስ ክርስቶስ ክኾነሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ብዛዕባ ኢየሱስ ጥራይ ስበኽ አሕዋትና ፕሮቴስታንት ቤተክርስቲያና ነትምሮ ነገረ ቅዱሳን ንምቋም ብዛዕባ ኢየሱስ ጥራይ ስበኽ እምበር ብዛዕባ ማንም ቅዱስ ብዛዕባ ማንም ጻድቕ ብዛዕባ ማንም ሐዋርያ ብዛዕባ ማንም ነብይ ኣይተስበኽ ዝብል ተቃውሞ ተደጋጋሚ ያቀርቡ እዮም ብዛዕባ እዚ ነገር እዚ መጽሓፍ ቅዱስና እንታይ እዩ ዝብል ቤተክርስቲያንና ኸ እንታይ እያ ተምህረና ካብ ቀደም ካብቶም ኣቦታትና ካብ ነቢያት ካብ ሐዋርያት ከ እንታይ ኢና ንመሃር እግዚአብሔር አምላክ ብዛዕባ ቅዱሳን እንታይ ይስፈቅድ ዝብል ከሪና ማለት እዩ ብዛዕባ ኢየሱስ ክርስቶስ ክንገር እንድርዳ ኮይኑ ግድን ብዛዕባ ተስተገበረሉ አካሎም ክንገረሉ ናይ ግድን ማለት እዩ ስለዚህ ኢየሱስ ጥራይ ተይኮነ ክላዓል ዘለዎ እቲ ዝተገበረሉ አካሎም ክላዓል ኣለዎ ናይ ግድን ታሪኩ መንነቱ ክላዓል ኣለዎ ቅዱስ ጳውሎስ እንታይ ዝብል ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም እውን ንዓይ መስል ይብል ኣብ ቀዳማይ ቆሮንቶስ ምዕራፍ 11 ቁጥር 1 ማለት እዩ ቅዱስ ጳውሎስ ንክርስቶስ መሲሉ ስለዚ ቅዱስ ጳውሎስ ንክርስቶስ ስለዝመሰለ ንሕና እውን ንዕኡ ምንታይ ክንመስል ንዓይ መስል ይለና ማለት እዩ ንሕና ንቅዱስ ጳውሎስ እንድሕዳ ክንመስል ኮይና ብዛዕባ ቅዱስ ጳውሎስ ንቀደም ክንገረና ይግባእ ብዛዕባ ቅዱስ ጳውሎስ ፈሊጥና ንቅዱስ ጳውሎስ እንድሕዳ መሲልና ግን ንዕላማ ኢየሱስ ክርስቶስ እምበር ንዕላማ ጳውሎስ ኣይኮነን ብጣዕሚ ክስመረሉ ዝግባእ እንታይ እዩ ብዛዕባ ቅዱሳን ክንገር እንከሎ ብዛዕባ ቅዱሳን ክስበኽን ክመሃር እንተሎ ብዛዕባ ነገረ ቅዱሳን ክላዓል እንከሎ ንዕላማ ኢየሱስ ክርስቶስ ዳንበር ንዕላማ ተን ቅዱሳን ኣይኮነን ካብ ቀደም ካብ ጥንቲ ነቢያት ክንበይ እንተለው ብዛዕባ ኢየሱስ እዮም ተነቢዮም ነቢያት ናይ ምምጾም ዕላማ ንባዕሉ ብዛዕባ ኢየሱስ እዩ ካልእ ይትረፍ ኣዴና ቅድስቲ ድንግል ማርያም ምምጻእ ንባዕሉ ብዛዕባ ኢየሱስ እዩ ቅዱስ ገብርኤል ካብ ሰማይ ወሪዱ ናብ ድንግል ማርያም ክምስራ እንተሎ ብዛዕባ ኢየሱስ እዩ ኩሉ ነገር ኣብዚ ምድሪ ዝተገበረ ኩሉ ነገር ካብ ነቢያት ጀሚሮ እስካብ መጨረሻ ዘመን ኩሉ ዝግበር ሰናይ ዘበለ ብምሉ ብዛዕባ ኢየሱስ እዩ ወይ ከዓ ንዕላማ ኢየሱስ እዩ እዚ ክስመረሉ ይግባእ መጀመርያ ነገር ኩሉ ኣብዚ ምድሪ ዝግበር ቅዱስ ነገር ብምሉ ንዕላማ ኢየሱስ እዩ ወይ ከዓ ኩሉ ከም ፍቃድ እግዚአብሔር ዝግበር ኣብዚ ምድሪ እዚ ንዕላማ ኢየሱስ እንድሕዳ ኢልና ኮይና ኢየሱስ ክርስቶስ ኣብዚ ምድሪ እዚ ዝገብሮ ድንቂ ስራሕቲ ኣብ ደቂ ሰባት እዩ ወይ ከዓ ኣብ ፍጥረታት ዝገብር ሞኒ እቶም ዝተገበሩሎም ኣካላት እውን ክላዓሉ ይግባእ ምክንያቱ ታሪኮም ናቶም እውን ዘርዚርካ ከምዚ ዓይነት መንነት እናሃለዎም እግዚአብሔር አምላክ ከምዚ ገይረሎም ወይ ከዓ ከምዚ ዓይነት ህይወት እናሃለዎም ኢየሱስ ክርስቶስ በከምዚ በጽሕዎም ረዲእዎም ኢልካ ክንገር ምንታን ታሪክ መንነት ናቶም እውን ናይ ግድን ምልዓል ከድሊ ማለት እዩ ምርሰል ካብ ብዛዕባ ኢየሱስ ጥራይ ክንገር ይግባእ ዝብል ደረቕ ቃል ግን ኢየሱስ ክርስቶስ ካብቲ መጽሓፍ ቅዱስ ኣውፅእ ዝኽእል ነገር ምክንያቱ ኣብቲ መጽሓፍ ቅዱስ ተጻሒፉ ዘለ ኢየሱስ ክርስቶስ ጥራይ እንተይኮነ ኩሎም እቶም ኢየሱስ ክርስቶስ ዝገበረሎምን ኩሎም እቶም ንኢየሱስ ክርስቶስ ዝሰቐልዎ ዝገረፍዎ እዚኣቶም ብምሎም ተጻሒፎም እዮም ዘለዉ ማለት እዩ ስለዚ ብዛዕባ እዚኣቶም ብምሎም ክንገር እዩ ምክንያቱ ኣብ መጽሓፍ ቅዱስና ክጽሓፍ እንከሎ ብሰናይ ነገር ተጻሓፈለ ብኽፉእ ነገር ተጻሓፈለ ኩሉ ነገር ክጽሓፍ ተለ ግን ንምኽረናን ንተግሳጽናን እዩ ተጻሒፉ ስለዚ እቲ ብሕማቕ ተጻሓፈ ሕማቕ መንነቱ ግድን ክስበኽ ይግባእ ንትወለዶ ንምንታይ ክመሃረሉ እቲ ብጽቡቕ ተጻሓፈ ከዓኒ ጽቡቕ መንነቱ ናይ ግድን ክጻሓፈሉ ይግባእ ንምንታይ ንሕና ኣብዚ ግዜ ዘለና ወለዶ ንዕኦም እንታይ ክንመስል እቲ ጽቡቕ ህይወት ናታቶም ተረዲና ንዕኦም እንታይ ክንመስል በቲ ናታቶም ኣካይዳ እውን ክንከይድ መንታን ቅዱስ ጳውሎስ ኣብ ዕብራውያን ምዕራፍ 13 ቁጥር 7 ነቶም ቃል እግዚአብሔር ዝመሃሩኩም መራሕትኩም ዘክርዎም ናይ ኣካይዶም ፍረ ኣስተውዕልኩም ኣሰረ እምነቶም ሰዓቡ ይብል ብዛዕባ ንሳቶም መንነት ከይፈለጥና ንዓኣቶም ክንመስል ኣይንኽእልን ክንስዕቦም እውን ኣይንኽእልን ኣሰረ እምነቶም እውን ክንክተል ኣይንኽእልን እንታዳ ከመይ ዓይነት ቅድስና ከም ዝነበሮም ኣብ እምነቶም ከመይ ዓይነት ጠንካራታት ሰባት ከም ዝነበሩ እንድሕር ተረዲእና ግን ብኣቶም ኣቢልና ንኸይድ ኢና ወይ ከዓ ኣሰር እምነቶም ንስዕብ ኢና ኣነ ቅዱስ ጳውሎስ እንድሕር ክመስል ኮይነ ኣቅዲመ ብዛዕባ ቅዱስ ጳውሎስ ክመሃር ይግባእ ንቅዱስ ጴጥሮስ ክመስል እንድሕር ኮይነ ብዛዕባ ቅዱስ ጴጥሮስ ኣቅዲመ ክመሃር ይግባእ ንኩሎም ሐዋርያት ክመስል እንድሕር ኮይነ ብዛዕባ ሐዋርያት መንነት ኣቅዲመ ክመሃር ይግባእ ብዛዕባቶም ከይተመሃርኩ ከመይ ገይረና ኣቶም ክመስል ይኽእል ስለዚ ብዛዕባ ቅዱሳን ምስባኽ ዝብል ነውሪ ኣይኮነን እንታይ ዳዩ ብዛዕባ ቅዱሳን ክንሰብኽ እንተለና ቅዱሳን ክነልዕል እንተለና ግን
ንዕላማ ኢየሱስ ክርስቶስ እዩ ቅዱስ ጳውሎስ ኣብ ቆላሲስ ምዕራፍ 3 ቁጥር 17 ክናገር ከሎ በቃል ኮነ ወይ ብግብሪ እትገብርዎ ኩሉ ብስም ኢየሱስ ግብርዎ እዩ ዝብል ብዛዕባ እቶም ዝሓለፉ ቅዱሳን ኣቦታትና ንሕላ ክንሰብክ ኮይና ብስም ኢየሱስ እዩ ወይ ከዓ ንዕላማ ኢየሱስ ክርስቶስ እዩ ስለዚ ንሳቶም ካብቲ መንገዲ ከይተነፀሉ ማለት እዩ ካብቲ መንገዲ ሓቅን ህይወትን ኣነ እየ ዝብለና ኣብ ዮሐንስ ምዕራፍ 14 ካብቲ ጽሑፍ ንሱ ከይተነፀሉ ካልእ መንገዲ ጌርና እንተይኮንና ንዕላማ ኢየሱስ ክርስቶስ ጌርና ግን ክንሰብኽ ይግባአና ብዛዕባቶም ቅዱሳን ማንነት ማለት እዩ ስለዚ ብዛዕባ ቅዱሳን ኣይምልከተናን ብዛዕባ ኢየሱስ ጥራይና ክንሰብኽ ዝግባአና ዝብል ሓሳብ ኢየሱስ ክርስቶስ ኣብ ቅዱሳን ዝገበሮ ስራሕቲ ምንፋግ እዩ ወይ ከዓ እግዚአብሔር ኣምላክ ኣብ ቅዱሳን ሓዲሩ ዝገበሮም ድንቂ ስራሕቲ ምንዓቕ እዩ ናይ ኢየሱስ ክርስቶስ ስራሕቲ ዝግለጽ ኣብ ደቂ ሰባት እዩ ኣብ ፍጡራን እዩ ስለዚ ክነስተውዕሎ ዝግባአና ብዛዕባ ኢየሱስ ጥራይ ስበኽ ዝብል ቃል እንተይኮነ ኩሉ እንገብሮ ንዕላማ ኢየሱስ ክርስቶስ ክኸውን ኣለዎ ብዛዕባ ኣዴና ቅድስት ድንግል ማርያም ክንሰብኽ እንተለና ንዕላማ ኢየሱስ ክርስቶስ እዩ ንኣብነት ኣዴና ቅድስት ድንግል ማርያም ኣብ ሉቃስ ወንጌል ምዕራፍ 1 ተዳሪና ኮይና ታያ ትብል ኖ ካብ ሕዚ ጀሚሮም ወለዶ ኩሎም ብጽእቲ ክብልን እዮም ኢላ ካብ ሕዚ ጀሚሮም ወለዶ ኩሎም ብጽእቲ ክብልን እዮም ንምንታይ ንሱ ዓብይ ነገር ገይርሎ እዩ ሞ ይላ ስለዚ ኢየሱስ ክርስቶስ ኣብኣ ዓብይ ነገር ስለ ዝገበረላ ካብቲ ዝገበረላ ዓብይ ነገር ዝተለዓለ ወለዶ ኩላትና ድማ ብጽእቲ ክንብል አይና ስለዚ ንሕና ኩላትና ወለዶ ንድንግል ማርያም ብጽእቲ ኢልና ናይ ምምስካር ግዴታ ኣለና ማለት እዩ ቅድስት ስለ ዝኾነት ቅድስት ምዃና ምምስካር ንጽህቲ ስለ ዝኾነት ንጽህቲ ምዃና ምምስካር ካብ ማእኸለ ንስቲ ንሳ ዝተባረኸት ዝተቀደሰት ምዃና ምምስካር ኣብቲ መጽሓፍ ተጻሒፉ ስለ ዝኾነ ማለት እዩ እንተዘይ ኮይኑ ግን ንሳ ንበይና ካልእ መንገዲ ጌርካ ምምስካር ግን ኣይግባእን እንተዳ ኩሉ ነገር ንዕላማ ኢየሱስ ክርስቶስ ምክንያቱ መንገዲ ንሱ እዩ ሓቂ ንሱ እዩ ህይወት ንሱ እዩ ኩሎም ቅዱሳን ካብ ላዕሊ እስካብ ታሕቲ ማለት እዩ ኩሎም ቅዱሳን ናይ ዓለም መመጠን ክብሮም ሓልዮም ኣብ ኢየሱስ ክርስቶስ ዘለዎ ቅዱሳን ብምሎም ንኢየሱስ ክርስቶስ ክሕጉስ እዮም ተጓዒዞም ንኢየሱስ ክርስቶስ ክሕጉስ እዮም ነቢሮም ንኢየሱስ ክርስቶስ ክሕጉስ እዮም ቅድስና ለቢሶም ማለት እዩ ማቴዎስ ወንጌል ምዕራፍ 26 ካብ ቁጽሪ 13 ክናገር ከሎ ኣምላኽና መድኃኒትና ኢየሱስ ክርስቶስ ታይ ዝበለ እዛ በዓልቲ ሽቶ ማርያም ንጎይታና ኢየሱስ ክርስቶስ መጽያ ሽቶ ክትቀብኦ ከላ ኣብ መጨረሻ ቃል ዝተናገረ ቃል ተኣይሉ እዚ ወንጌል እዚ ኣብ ዝስበኸሉ ኩሉ ዓለም ይብል እዚ ወንጌል እዚ ኣብ ዝስበኸሉ ኩሉ ዓለም እዛ ሰበይቲ እዚኣ ዝገበረቶ ንመዘከርያ ከም ዝግበር ብሓቂ ብለኩም ኣለኹ ይብል እግዚአብሔር ኣምላክ ኩሉ ግዜ ዝንገረሉ እንታይ እዩ ብኣንጻር ስነ ፍጥረት እዩ ኣብ ደቂ ሰባት ዝገበሮ ድንቂ ስራሕ እዩ ዝምስከረሉ ምስ ደቂ ሰባት ኣተሓሒዝካ እዩ ዝምስከር ናይ እግዚአብሔር ስራሕ እምበር ነፂልካ ኣይንገሩኒ ኣብ መን ገይርዎ ንመን ገይርዎ መዓዝ ገይርዎ ዝብል ናይ ግድን ታሪኩ ክንገረሉ እዩ ማለት እዩ ቅዱስ ጳውሎስ በዓሉ ክናገር እንከሎ ኣብ ዕብራውያን እንታይ ዝብል ዕብራውያን ምዕራፍ 11 ካብ ቁጽሪ 4 እንታይ ዝብል ካብ ኣብየል ጀሚሩ እስካብ ድሓር ዘለዉ ብዙሓት ቅዱሳን ይዝርዝር እዩ ኣብታ ቁጽሪ 1 ብዛዕባ ኣብየል ክናገር እንከሎ እንታይ ዝብል ኣብየል ካብ መስዋዕቲ ቃየል ዝበልጽ መስዋዕቲ ንእግዚአብሔር ብእምነት ኣቕረበ እግዚአብሔር ንመስዋዕቱ ብጽቡቕ ስለ ዝተቐበሎ ከዓ ጻድቕ ሰብ ከም ዝኾነ መስከረሉ ሞይቱ እንተለውን ይብል ነስተውዕሎ ሞይቱ እንተለውን ገና ብእምነቱ ገይሩ ይዛረበሉ ይብል ሞይቱ እንተለውን ገና ብእምነቱ ገይሩ ይዛረበሉ እታ ናይ ኣብየል እምነት ሕዝሙ ትናገረላ ማለት ይምስከረሉ ኣሎ ንውሉድ ወለዶ ምሳሌ ኮይኑ ይነብረሎ ንውሉድ ወለዶ ህያው ኮይኑ ይነብረሎ ብዛዕባ ኣብየል ናተነገረ ይነብረሎ ንዘለዓለም ማለት እዩ ብዛዕባ ኣብየል ንዓና ንወለዶ ንዓና ተኸተልቲ ኢየሱስ ክርስቶስ ይንገረና ኣሎ ምሳሌን ኣርኣያን ኮይኑላ ኣሎ ብእምነት ማለት እዩ ስለዚ ብዛዕባ ኣብየል እንድሕር ኣደይ ሰቢኽና ኮይና ክብሪ እግዚአብሔር እውን ንሰብኽ ዘለና ማለት እዩ ምክንያቱ ኣብየል ዝገበሮ መስዋዕቲ ንእግዚአብሔር እዩ ኣብየል ዝምስከረሉ ብእምነት እዩ እምነትን ኣመን ይኣሚኑ ኣብ እግዚአብሔር እዩ ስለዚ ብዛዕባ ኣብየል ምምስካርና ብዛዕባ ኣብየል ምስባኽና ኮንተ ይኮነን እዩ ብዛዕባ ኣብየል ምምስካሪ ኣነ ብዛዕባ እግዚአብሔር ምምስካሪ ብዛዕባ ነብይ ኤልያስ ምምስካሪ ኣነ ብዛዕባ እግዚአብሔር ምምስካሪ ብዛዕባ ቅዱስ ዳዊት ምምስካሪ ኣነ ብዛዕባ እግዚአብሔር ምምስካሪ ምክንያቱ ኣብ ሕድሕድ ቅዱሳን እግዚአብሔር ኣምላክ ኣሎ ይትረፍ እቶም ቅዱሳን ሞይትረፍ እቶም ብኽፉእ ተጻሒፎም ዘለዉ ኣብ መጽሓፍ ቅዱስና እውን ገና ክስበኸሎም እዩ ብምንታይ እዩ ዝስበኽ ዝብል እዩ ዋና ክዘራርብ ዝግባእ ብምንታይ መንነቶም ይስበኽ ብሕማቕ መንነቶም ስለ ዝፍለጡ በቲ ሕማቕ መንነቶም ይስበኸሎም ኩላትና ወለዶ እንደገና በትናቶም መንገዲ ንኸይድ
በትን ከምናይኒ አብየል ዝበለ መንገድ ምታን ክንከይድ ማለት እዩ እቶም ብኽፉእ ተጻሒፎም ዘለውን ገና ንዓና ይስበኸልና ብዛዕባ ፈርዖን ይስበኸልና እዩ ብዛዕባ ፈርዖን ይስበኸልና ግን ፈርዖን ክንመስል ምንታይ እንተይኮነሲ ናይ ፈርዖን ኣሰር ንኸይንኸተል እዩ ስለዚ ኣብ መጽሓፍ ቅዱስ ዘሎ ብሙሉ ካብ ዘፍጥረት ጀሚሩ እስካብ ራእይ ዮሐንስ ካብ መጨረሻ ዘሎ ብዛዕባ ኢየሱስ ጥራይ ተኮነ ተጻሒፉ ዘሎ ብዛዕባ ብዙሓት ደቂ ሰባት ተጻሒፉ ዘሎ ስለዚ ንምንታይ እዩ እዚ ሁሉ ተጻሒፉ ዘሎ ክንናገረሉ እዩ ክንምስክረሉ እዩ ክንዛረበሉ እዩ ኢየሱስን እቶም ሰባትን ዝነጻጸሉ ይኮኑ ኢየሱስ ክርስቶስ ሕሙም ፈዊሱ እቲ ሕሙምን ኢየሱስን ክልቲኦም ብሓደም ዝለዓሉ ኢየሱስ ክርስቶስ ሞተ ትንስኡ ኢየሱስን እቲ ሞትን ብሓንሳዕም ዝለዓሉ ኢየሱስ ክርስቶስ ዓይነ ስውር ፈዊሱ ኢየሱስ ክርስቶስን እቲ ዓይነ ስውርን ብሓንሳብ እዮም ዝለዓሉ ብሓንሳዕ እዮም ዝንገረሎም ክልቲኦም ነፂልካ ይኮነ ዝንገረሎም ስለዚ ኣሕዋትና ፕሮቴስታንት ኢየሱስ ክርስቶስ ጥራይ ዝብል ነይኑ ነፂልና መሓዝተ ይኮነስ ኩሉ እንገብሮ ንዕላማ ኢየሱስ ክርስቶስ ክኾን ኣለዎ ቅዱሳን ብዛዕባ ቅዱሳን ታሪክ እንድሕር ተናጊርና ንዕላማ ኢየሱስ ክርስቶስ ክኾን ኣለዎ ብዛዕባ ሃዋርያት እንድሕር ኮይኑ ብዛዕባ ነቢያት እንድሕር ኮይኑ ብዛዕባ ጻድቃን ሰማዕታት እንድሕር ደኣ ኮይኑ ብዛዕባ ኩሉ ነገር ብቻ እንድሕር ደኣ ኮይኑ ንዕላማ ኢየሱስ ክርስቶስ ክኸውን ኣለዎ ዝብል እንተንሕጽ ጽቡቕ እዩ እና በዚ ትርድዎ ወስብሐት ለእግዚአብሔር